ደጊምና ሰላም፣ ከመይ ትሓድሩ ዝኸበርኩም ሰማዕትና? ንሎሚ ረቡዕ ንግሆ 9 ጥሪ ዝተዳለወ ዕለታዊ ዜና ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ናጽነት በርሄ። ብርእስታቱ ክፍልም። ኣብ ንኡስ ዞባ ናቕፋ ጥዕና ጥሪት ንምውሓስ ወፍሪ ክታበት ተኻይዱ። ኣብ ንኡስ ዞባ ሽዕብ ዝርከባ ትካላት ጥዕና ኣብ ምርግጋጽ ድሕነት ኣዴታትን ህጻናትን ዓቢ ኣስተዋጽኦ ይገብራ ኣለዋ። ኣብ ዞባ ጋሽ ባርካ ትሕዝቶ ባንክ ደም ንምስሳን ኣተባባዒ ስራሕ ተዓሚሙ። ኣብ ማያት ኣውስትራልያ ኣማኢት ኣሽሓት ዓሳታት ጠንቁ ብዘይተነጸረ ምኽንያት ሞይቶም። ኣብ ደቡባዊ ሸነኽ ጀርመን ጽዑቕ በረድን ውርጭን ተኸሲቱ። ዝርዝር ዜና። ቤት ጽሕፈት ሚኒስትሪ ሕርሻ ኣብ ንኡስ ዞባ ናቕፋ ምስ ምምሕዳርን ካልኦት ናይ ስራሕ መሻርኽቱን ብምትሕብባር ኣብ 11 ምምሕዳራት ከባቢ ወፍሪ ክታበት ጸረ ውሽጣውን ግዳማውን ሕማማት እንስሳታት ኣካይዱ። ሓላፊ እቲ ቤት ጽሕፈት ኣቶ መሓመድ ሳልሕ መሓመድ ዓሊ ንኤሪና ኣብ ዝሃቦ ሓበሬታ፣ በቲ ን6 መዓልታት ዝተኻየደ ወፍሪ ልዕሊ 25,000 ጤለ በጊዕን ኣስታት 12,000 ከብትን ጸረ ፍሮማይ፣ ልዕሊ 350 ኣኻልብ ድማ ጸረ ዕቡድ ከልቢ ከም እተኸትቡ ገሊጹ። ክኢላ ሓለዋ ጥዕና እንስሳ ኣብቲ ንኡስ ዞባ ኣቶ ኣብርሃ መስፍን ብወገኑ፣ እቲ መደብ ኣካል ናይቲ ጥዕና እንስሳ ብምውሓስ ምህርተን ንምስሳን ዝካየድ ጻዕሪ ምዃኑ ብምብራህ፣ ሓረስቶት ንጥሪቶም ብግቡእ ከኽትቡ፣ ንዝጠርጠሩ ምልክታት ሕማም ምስ ዝርእዩ ድማ ንዝምልከቶ ኣካል ብቕልጡፍ ክሕብሩን ኣዘኻኺሩ። በብእዋኑ ዝሰላሰል መደባት ክታበት ኣብ ጥዕና ጥሪቶም ውጽኢታዊ ኮይኑ ከም ዝረኸቦ ዝገለጹ ሓረስቶት ድማ፣ ሳላ ዝካየደሎም ጎስጓሳትን ዝወሃቦም ኣስተምህሮታትን ንቕሓቶም እናበረኸ ከም ዝመጸ ብምሕባር፣ እቲ ወፍሪ ቀጻልነት ክህልዎ ተላብዮም። ኣብ ንኡስ ዞባ ናቕፋ ኣስታት 15,000 ከብትን ልዕሊ 130,000 ጤለ በጊዕን ዝርከበአን ጥሪት ከም ዘለዋ ካብ ቤት ጽሕፈት ሚኒስትሪ ሕርሻ እቲ ንኡስ ዞባ ዝተረኽበ ሓበሬታ የነጽር። ኣብ ንኡስ ዞባ ሽዕብ ዝርከባ ትካላት ጥዕና ኣብ ምውሓስ ጥዕና ነበርቲ ብሓፈሻ፣ ምርግጋጽ ድሕነት ኣዴታትን ህጻናትን ድማ ብፍላይ ዓቢ ኣስተዋጽኦ ይገብራ ኣለዋ። ኣብ መንሸብ ዘመናዊ ማእከል ጥዕና፣ ኣብ ምምሕዳራት ከባቢ ድማ ሰለስተ መደበራት ጥዕና ተዋዲደን ኣብ ንጡፍ ኣገልግሎት ከም ዝርከባ ዝሓበረ ኣመሓዳሪ እቲ ንኡስ ዞባ ኣቶ ኣቡበከር እብራሂም፣ እዚ ምስቲ ህዝቢ ቀዋሚ መነባብሮ ንክህልዎ ዝካየድ ዘሎ ጎስጓሳት ኣብ ርግኣት መነባብሮ ዝምስገን ኣበርክቶ ከም ዘለዎ ገሊጹ። ንዝርግሐ ኣገልግሎት ትምህርቲ ብዝምልከት ድማ ኣቶ ኣቡበከር፣ ኣብ ዝተፈላለዩ ከባቢታት ናይቲ ንኡስ ዞባ ካብ መዋእለ ህጻናት ክሳብ ማእከላይ ደረጃ ዝተዘርግሓ 23 ኣብያተ ትምህርቲ ከም ዘለዋ፣ ብሰንኪ ሰበኽ ሳግማዊ መነባብሮ ዝጠፍእ ዝነበረ ግዜ ንምቑጣብ ድማ፣ ምስ መነባብሮ ህዝቢ ዝሳነ ዓውደ ኣዋርሕ ትምህርቲ ብምድላው ይስርሓሉ ከም ዘሎ ብምግላጽ፣ ኣብ መብዛሕትኤን ኣብያተ ትምህርቲ ቁጽሪ ተማሃሮ ብፍላይ ደቂ ኣንስትዮ ከምቲ ክኾኖ ዝግብኦ ስለ ዘየለ ግን፣ ወለዲ ግቡእ ተረኦም ክጻወቱ ተላብዩ። 90 ሚእታዊት ነበርቲ ጽሩይ ዝስተ ማይ ከም ዝረኸቡ፣ ኣብ መራኸቢታት እውን ደሓን ኣገልግሎት ከም ዘሎ ጠቒሱ ድማ፣ ኣገልግሎት ኤሌክትሪሲቲ ንምትእትታው ኣብ ምምሕዳራት ከባቢ መትከል ኣቤት፣ ገድገድን ሽዕብ መንሸብን መስመር ተዘርጊሑ ከም ዘሎ ኣረዲኡ። ኣብ ንኡስ ዞባ ሽዕብ ብሩባታት ላባ፣ ግርግር፣ ማይ ኡደን ካልኦት ንኣሽቱ ሩባታትን ዝለምዕ ሰፊሕ መሬት ከም ዘሎ ዝፍለጥ ኮይኑ፣ ሎሚ ዓመት ዝዓበየ ክፋሉ ከም እተዘርአ ካብ ምምሕዳር እቲ ንኡስ ዞባ ዝተረኽበ ሓበሬታ ኣፍሊጡ። ኣብ ዞባ ጋሽ ባርካ ትሕዝቶ ባንክ ደም ንምስሳን ዝተኻየደ ጎስጓሳትን ንቕሓት ናይ ምብራኽ ንጥፈታትን ኣተባባዒ ውጽኢት ከም እተረኽቦ ተሓቢሩ። ኣቦ ወንበር ማሕበር ወለንታዊ ልግሲ ደም ጨንፈር ዞባ ጋሽ ባርካ ኣቶ ገብረመስቀል እምባየ ንኤሪና ኣብ ዝሃቦ ሓበሬታ፣ መጠን ልግሲ ደም ብሓፈሻ፣ ወለንታዊ ልግሲ ደም ድማ ብፍላይ ክብ ንምባል ኣብ 2018 ሓያሎ ጎስጓሳት ከም እተኻየደ፣ ሰራሕተኛታት ትካላት መንግስትን ካልኦት ዜጋታትን ብተበግሶኦም ዘካየድዎ ልግሲ ደም ድማ መርኣያ ዝሰረጸ ንቕሓት ከም ዝኾነ ኣብሪሁ። ኣብ ከተማ ባረንቱ ዝነጥፉ ሰራሕተኛታት መንግስታውያን ትካላት ብእኩብ ደም ኣብ ዝለገስሉ፣ ኣብ ዝወሰድዎ ተበግሶ መቐጸልታ ናይቲ በብኸባቢኡ ዝስሰን ዘሎ ወለንታዊ ልግሲ ደም ከም ዝኾነ ብምሕባር፣ ብዝትካእ ደም ዘይትትካእ ህይወት ምድሓን ዜግነታዊ ሓላፍነት ነፍሲ ወከፍ ዜጋ ከም ዝኾነ ገሊጾም። እዚ ድምጺ ሓፋሽ ኤርትራ እዩ። ኣብ ማያት ኣውስትራልያ ኣብ ውሽጢ ሓደ ወርሒ ጥራይ ኣማኢት ኣሽሓት ዓሳታት ዛጊት ጠንቁ ብዘይተነጸረ ምኽንያት ሞይቶም ተገፊዖም ከም እተረኽቡ ጸብጻባት ኣመልኪቶም። ጠንቂ እቲ ተርእዮ ምቅይያር ክሊማ ወይ ብከላ ክኸውን ከም ዝኽእል ዝኣመቱ ክኢላታት ኣውስትራልያ ብዛዕባኡ መርመራ ይካየድ ከም ዘሎ ሓቢሮም። ክሊማዊ ለውጥን ብከላ ማያትን ጠንቂ እቲ ኣብ ማያት ሓያሎ ሃገራት ዝረአ ዘሎ ሞት ዓሳታትን ካልኦት ማያውያን እንስሳታትን ኮይኑ ከም ዘሎ ክግለጽ ጸኒሑ እዩ። ሳዕቤናት ክሊማዊ ለውጢ ኣብ ማያት ጥራይ ዘይኮነ ኣብ ደረቕ መሬት እውን ስምብራቱ ይረአ ከም ዘሎ ይፍለጥ። ኣብ ሓያሎ ክፍላት ዓለማት ዝኽሰት ዘሎ ሓደጋታት ባርዕ መሮር ሳዕቤናት ናይቲ እናገደደ ዝመጽእ ዘሎ ክሊማዊ ተርእዮ ምዃኑ ክኢላታት ኣከባቢ ይሕብሩ። ኣብ ደቡባዊ ሸነኽ ጀርመን ብሰንኪ ዝተኸስተ ጽዑቕ በረድን ውርጭን ህጹጽ ናይ ሓደጋ እዋን ድንጋገ ተኣዊጁ። በቲ ሕማቕ ኩነታት ኣየር ኣብ ህይወት ሰብ ዝወረደ ጉድኣት እኳ እንተዘየለ፣ ማሕበረ ቁጠባዊ ጸገማት ተፈጢሩ ከም ዘሎ ጸብጻባት ኣመልኪቶም። ብሰንኪ እቲ በረድን ውርጭን ትማሊ 8 ጥሪ ሓያሎ በረራታት ነፈርቲ ከም እተሰናኸለ፣ ኣብያተ ትምህርትን ካልኦት ትካላት መንግስትን ድማ ተዓጽዮም ከም ዝወዓሉ ተገሊጹ። እቲ ኩነታት ነዚ ሰሙን እዚ ክቕጽል ከም ዝኽእል ዝሕብሩ ክኢላታት ሜትሮሎጂ፣ ኩሉ መዳያዊ ክሳራታት ክዛይድ ከም ዝኽእል ኣሚቶም ኣለዉ። ኣብዚ ወቕቲ እዚ ኣብ ሓያሎ ሃገራት ኤውሮጳ ብዝኽሰት በረድ ዝዓብለሎ ሕማቕ ኩነታት ኣየር ሰብኣውን ማሕበረ ቁጠባውን ክሳራታት ከም ዝወርድ ይግለጽ። ኣብ ሰሜናዊ ማእከላይን ግሪክ ተኸሲቱ ብዘሎ ክቱር ቀዝሒ ብውሕዱ ኣርባዕተ ሰባት ከም ዝሞቱ ኣይርሳዕን። ዝኸበርኩም ሰማዕትና፣ ዜና ንምዝዛም ኣርእስታቱ ክደግመልኩም። ኣብ ንኡስ ዞባ ናቕፋ ጥዕና ጥሪት ንምውሓስ ወፍሪ ክታበት ተኻይዱ። ኣብ ንኡስ ዞባ ሽዕብ ዝርከባ ትካላት ጥዕና ኣብ ምርግጋጽ ድሕነት ኣዴታትን ህጻናትን ዓቢ ኣስተዋጽኦ ይገብራ ኣለዋ። ኣብ ዞባ ጋሽ ባርካ ትሕዝቶ ባንኪ ደም ንምስሳን ኣተባባዒ ስራሕ ተዓሚሙ። ኣብ ማያት ኣውስትራልያ ኣማኢት ኣሽሓት ዓሳታት ጠንቁ ብዘይተነጸረ ምኽንያት ሞይቶም። ኣብ ደቡባዊ ሸነኽ ጀርመን ጽዑቕ በረድን ውርጭን ተኸሲቱ። ዜና ኣብዚ ይፍጸም።